سلام فتوات تختتل تحميت يوب channel حجوين كمودرو أزانيتن أزانقعتن فيديوهات مس أفزي يخدون نحبوش كومنت تسحيز لكم مزيل له سناي مكتتال ذا فيديو قدنا مرايكم لايك جبرو ويلكم لكم كومنت صحفو شير بلو سبسكرايب كم زغبركم كا أرجعوا guys اسكي زوم قدم قولعن كلهم طبق كتقتلوا توعل نوركم سي صدق تحسيبكم لهم اذا حونا حتى لو تابيد رايوا حب شيء اب كومنت يقول يمكا لقم ابيله نبخم قبل قدم قولعو خوينا سي طبق مقتال يصدق يوتاينا فقودو وقدمي طبق كنقتل نوعل نبرنا سباسي قرصس كنغورنا እንጻድቅና ተታሐይዝና ዲኒዮ ወይስ የተታሐዘናይ ብናቶም መርገምባ ሸምበለል እንብላለና ይገርመካይ ማርያም አውሽጦም ተሐቢያስ አብዚአን ላይሉ ርእሱ ነቅኒቁ ንሰይጣን ጠቂሚ ተባይሉ ካብ ኩለን ጠባበቅ ተህሊ ተቆጥቂጥዩ ብፍላይ አነ በዚ ጠበቀ ዝብመቅታል ዝጽደቅ እንተዝኸውን قرمي جنة زحلفة عم ترخبن روبان قربان عدنا يمسكر بو انت تصدقكم بر كالس مصدق يبلي اب هيوتي زير الساعة تاريخ طبق كقتلس بقيع زبيح زلي كاو انتي ديلا ما خلينا مسلكم مايك ستي وسيد اللي حق انت خوين دا نسدراوين كمالالو مسكت الكايم كا بخبرهم تتقلبيتم كلهم سدراي سعادة عينهم كي قلبت قاتلنا له أبعر كم إيسوس كريستوس بإشخ أبيعنا لسقال قد فسك قوسلا تقول أني حدا جزية يصدق إلومني أبقى سيدة النحوب أنا سقيلة مقتل دس يبلنا نيرو فقدوا خنا فقدوا عند حسر كل يوعل إلا بقي عنا قاسخو بزحت طبق قتيلان ده جن حدا معلتي 4 قتيلة بدن بيذكر صامي وعلا كصدق الله يذكرني غربتنا يرقل عس كصدق يلو طبق كقتل صديفو كنفر تقليلو حجه حسبها لهس بين يساق نطبق كده كده كنفر كاچده ጉድ ይላል አዋልድ ወደهم ሃውና መባል ጀሚረ አወዳት ቀሰኑ ተባይልኩም ይሁም እስከዛ ቪዲዮ ራይዋ حب شيء አብ ኮመንት አይኩሉ የምካ አና حوهم ለቀም አቢለ ናባኹም ከብለ ودخوم هونا مبال تجميرو تمسكن قويتا معاري كل خاود تمسكن بلا تاود سيكا ها انا كو حجي بقى ببق طيق مني طيق عند اول كده جنرا حيدا فجاج ما فجاج هيكا بقى اي اودات حجي طيق عندكم كمتا جزار لكم مكينار لكم ገንዘብ ለኩም حمص بلا مرم طيقهم مكينار لكي ገዛደ ለኪ ገንዘብ ለኪ እምትልወን ማለት حلف حليف ونرى درت دلكم نيرو ايو هره بسم تمسكن قويتا معري كلا بزج فجاج سيكا بقى او قانا وزوقا انا قويتا معري እንኳን በህይወት ናልና ዘውቃ አና እንኳን አራና ይሁሉ ተመስገን መልኩላ አውዲ ሞይተ ስቅ ኢለዳ ከአርግም በር ወደهم ሃወና ይለስ አይመርዓው መራጋ ሐሽሊ أتي نفقر حاتي تكي
መኪና ኣለካ ዶ ዝበልክኒ ሕይ ኣነ ዝብለክ ድማ ኣየርሲ ኣላ ትክዶ ነፋሪሲ ኣላ ትክዶ ክላ ናበይና ንሕቦዳ ወደይ ጭራሽ መሰል ተረኺበንዳ ክንሓስበሉ ኢልና እኳ ዘይርዳእ ተመስገን እንኳዕ ተጀመረ ኣነ እውን ብጣዕሚ ዝፈትዎ ወዲ ኣሎ ክሰደሉ ጨኒቕኒ ነይሩ ቁሩብ ክሳዱ ሕልቅም ዝበለ እዩ እምበር ካብቲ ፅበየኒ ሪኻ ዶ ናብ ወድኹም ሃቡና ተሸጋጊራ ነቐኒ ጥራይ ካልእ እውን ክርኢ ኢና ከይተሓስብኦ በለ ብሓቂ ድዩ ኣነ ደማስ እንታይ እዮም ዞም ናተይሲ ጓልኩም ሃቡና ዘይብሉ ይብል ነይረ ለካ ንዓና ይፅበይ ኣለው ወድኹም ሃቡና ክንብል በልቲ ሓጎስ ገዛና ክመፅ እዮም ፍቕሪ ንፍቕረኛ ፈጨጭ መዓልቲ ኣናድዳ ተኾነካ ወድኹም ሃቡና ክትበሃል ኣይትፀበእ ከይመሸካ ብር ፈጨጭ ኢልካ ክትተርፋ ኢኻ እምበር ዘይሕሰብ እዩ እወለኒ ኣብ ክንዲ መኪና ኣድጊ እወለኒ ኣብ ክንዲ ፎቕ ህድሞ እወለኒ ኣብ ክንዲ ዶላር ቀሺ ንዑማ ጥራሕ ከምቲ ትሕምኑ ዘለኹም ዓማፂፀ ናብላ ሓማምኩ ወይለይ ሽሻይ ኣብዚ እኒአኻ ጥዑም ስማዕ ትኺድ ሸር በለው ኣነ ኩለ ምስ ሕቡሸይ ትስሕቁ እንተለኹም ነዛ ቪድዮ ላይክ ግበርዋ ነዛ ቻነል ሓደስቲ ዝኾንኩም ከ ሰብስክራይብ ግበሩ ንኺድ መደብና ንቐፅል እዛ ሓውናሲ በቀዳማይ ባንጋሊ ኢኻ ኢሎም ኣሸጊሮሞ ነይሮም ሕጂኻ ምስ ፋዘሩ ምስ መፃኻ ዝገደደ ባንጋሊ ኹን ፀኒሖም ኣሎ እታ ቪድዮ ራእይዋ ሕቡሸይ ኣብ ኮመንት ኣይክብሉ እዮም ከ ለቐም ለቐም ኣቢለ ናባኹም ከብለ ደቅኖ ናብ ፌስቡክ ቻሌንጅ ተዋሂቡኒ ኢለኩም ነይሮ ብዙሓት ሰባት ፎሎ ገበርኹም ምስ ፋዘር መፅኩም እኒኦ ከዚ ቻሌንጅና ንክሳኻዕ ንኡ ክኸውልዖ ምእንቲ ፎሎ ገበሩ ከለኹም ሞችኹም ኖርማል ዳኣ ኾነ ፋዘርካ ባንጋሊ ዳኣ ኾነ ወይ ፋዘርካ ባንጋሊ ግዲ እዩ ጠቕሊልና ክናምን ማዘርካ ርኤና ማዘርካ ምፃልና ፈለው ሸር ክንገብረልካ ብሽም ማዘርካ ዋይ ፋዘርካ ግን ኣበይ ዲ ተወሊዱ ንምርግጋፅ እምበር ብምስሊ ይፍለጥ እዩ ገደደ ዋይ ዋይ ኣነስ በይናኻ መስለኒ ነይሩ ለካስ ፋዘርካ ባዕሉ ዳ ይኾነይ በስሩ ባንጋሊ ክንኣምን ትግርኛ ይዛረበና ተዘይኮይኑ ነጠርጠር ኣለን ናይ ኣቦኻ ሽሙ መን ይበሃል ንገረና በዴኻ ባንጋሊት መሲሉኒ ነይሩ ለካስ ኣቡይ ባንጋሊ ትግርኛ ምዝራበል ኣላሙደ ዋይ ከዚ ኣሚነ ባንጋሊ ምዃንካ ቀደም እውን ምእማን ኣብዮም እምበር ይብሉን ነይረ ለምሕማይ ከጥዕመና ማዘርካ ምፃልኽ እምበኣርከስ ፍትዋ ተኸታተልቲ ሓሜት ዩቲብ ቻነል ንሎሚ ዘዳለኹም መደባት እዞም ዝተዓዘብኩሞም እዮም ነይሮም ዓጊብኩምን ተዘናጊዕኹምን ክትኮኑ ተስፋ ይገብር እምበኣርከስ ንሎሚ ዘስሓቐትኩምን ደስ ዝበለትኩምን ኮመንት ኣብ ኮመንት ጸሓፉ ደስ ዝበለትኩም ኮመንት ኣብ ኮመንት ጸሓፉ ሰሰናዩ